ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 7 ለካቲት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ገስጋስ መስርሕ ምምሃር ምስትምሃርን ገምጊሙ። ሚኒስትሪ ዜና ኣብ ሜላታት ፎቶግራፍን ተበጺሑ ዘሎ ቴክኖሎጂን ዘተኮረ ስልጠና ወዲቡ። ኣብ ጋድም ሓሊብ እቶታውነት ንምድንፋዕ ዕቃበ ሓመድን ማይን ብሰፊሑ ክትግበር እዩ። ፕሬዚደንት ቱርኪ ብምኽንያት ኣብ ሃገሩ ዝተኸስተን ከቢድ ሰብኣዊ ክሳራ ዘውረደን ምንቅጥቃጥ ምድሪ ናይ ሸውዓተ መዓልታት ሓዘን ኣዊጁ። ኖርወይ ንዩክሬን ልዕሊ 7 ቢልዮን ዶላር ደገፍ ከም እትልእኽ ኣፍሊጣ። ሰሜን ኮርያ ሉዓላውነታ ንምውሓስ ፈተነ ኒውክሌሳዊ ኣጽዋር ከተካይድ ዘይተርፍ ምዃኑ ኣሚታ። ናብ ዝርዝሩ ክንሰግር፣ ኣብ ዞባ ደቡባዊ ቀይሕ ባሕሪ ገስጋስ መስርሕ ምምሃርን ምስትምሃርን ብሓፈሻ ንውጽኢት ሃገራዊ ምርመራ ሻምናይ ክፍሊ ድማ ብፍላይ ዝግምግም ካብ ንኡስ ዞባታት ዝተዋጽኡ ኣካላትን መሻርኽትን ዝተሳተፍዎ ኣኼባ ኣብ ከተማ ዓሰብ ተኻይዱ። ንጸብጻብ ወኪል ኤሪና ኣሕመድ ዳኒ መሓመድ፣ ገረመስቀል ገረዝግሄር ከቕርቦ እዩ። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ገስጋስ መስርሕ ምምሃርን ምስትምሃርን ኣብ ቀዳማይ ሴሚስተርን ውጽኢት ሃገራዊ ምርመራ ሻሙናይ ክፍሊ 2021 2022 ዝግምግም ኣኼባ ብ5ን 6ን ለካቲት ኣብ ከተማ ዓሰብ ኣካይዱ። ኣብቲ ኣጋጣሚ ሓለፍቲ ኣብያተ ትምህርቲ ንኡሳን ዞባታት ንዝተዓመ ስራሕ፣ ዝነበረ ብልጫታትን ዝተራእየ ድኽመታትን ዘነጽር ጸብጻባት ኣቕሪቦምን ዘተ ተኻይዱሉን። ብመሰረት እቲ ጸብጻባት፣ ኣብ ዝበዝሓ ኣብያተ ትምህርቲ ኣብ ምጅማር ምድንጓያት ከም ዝነበረ፣ ቁጽሪ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ መጠናዊ ዕብየት እኳ እንተረኣየ ገና ትሑት ምዃኑ፣ መብዛሕትአን ኣብያተ ትምህርቲ ዋሕዲ መጻሕፍትን ሰደቓታትን ከም ዝነበረን መጠን ምሕላፍ ድማ 80 ሚእታዊት ከም ዝነበረ ክፍለጥ ተኻኢሉ። ውጽኢት ሃገራዊ መርመራ ሻሙናይ ክፍሊ ብዝምልከት፣ 192 ደቂ ኣንስትዮ ካብ ዝርከብኦም 754 ተፈተንቲ፣ 50.4 ሚእታዊት መሕለፊ ነጥቢ ከም ዝረኸቡ፣ ኣብ ቋንቋ እንግሊዝን ቁጽርን ዝተመዝገበ ውጽኢት ድማ ኣዕጋቢ ከም ዘይኮነ፣ ኣወሃሃዲ ሃገራዊ መርመራ ሻሙናይ ክፍሊ መምህር ሙሳ ኢብራሂም ሓቢሩ። ትሑት ውጽኢት ኣብ ዘመዝገባ ሸውዓተ ኣብያተ ትምህርቲ ብዝተገብረ ዳህሳሳዊ መጽናዕቲ፣ ብኽነት ክፍለ ግዜ፣ ብኩራት፣ ትሑት ተገዳስነት ተምሃሮን ዘይምክትታል ወለድን ገለ ካብቲ ቀንዲ ጠንቅታት ምዃኑ በሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና ኣብ ዝሃቦ ቃል፣ ዋሕዲ መጻሕፍትን ሰደቓታትን ንምምላእ ክስራሕ ምዃኑ፣ ምስ መሻርኽቲ ብምውሃድ ድማ ኣብ ካልኣይ ደረጃ ቤት ትምህርቲ ዋደን ማእከላይ ደረጃ ኣብያተ ትምህርቲ ጢዖን ዕድንን ዲጂታላዊ ላይብረሪ ከም ዝትከል ብምሕባር፣ ኮሚቴ ወለዲ ንምሕያል ብዕቱብ ክስራሕ ኣዘኻኺሩ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ብወገኑ፣ ኣብ መስርሕ ምምሃርን ምስትምሃርን ዘጋጥሙ ሕጽረታትን ንምፍታሕ፣ ከምኡውን ሕቶ ጽገና ኣብያተ ትምህርቲ ንምምላስ ምምሕዳር ዞባ ኣተኩሮ ሂቡ ከም ዝሰርሓሉ ኣረጋጊጹ። ሚኒስትሪ ዜና ኣብ ሜላታት ፎቶግራፍን ኣብቲ ሞያ ተበጺሑ ዘሎ ቴክኖሎጂን ዘተኮረ ብክልሰ ሓሳብን ግብርን ዝተሰነየ ስልጠና ኣብ ኣስመራ ወዲቡ። ኣብዚ ኣብ ክልተ ምድባት ማለት ንነባራትን ጀመርትን ዝተዋህበ ስልጠና ካብ ዝተፈላለያ ክፍልታት ሚኒስትሪ ዜና ዝተዋጽኡ 51 ሓደስትን ምኩራትን ከምኡ እውን ክልተ ኣባላት ሚኒስትሪ ሕርሻ እዮም ተሳቲፎም። እዚ ንክልተ ሰሙን ዝቐጸለን ኣብ ሓፈሻዊ ኣገባባት ኣለዓዕላ ደረቕ ስእልን ዘተኮረ ስልጠና፣ ታሪኻዊ ኣመጻጽኣን ኣመዓባብላን ፎቶግራፍ፣ ኣጠቓቕማ ለንስ፣ ውህደት ብርሃንን ሕብርን፣ ኣወዳድባ ስእሊ፣ ዓይነት ፋይል ኣብ ካሜራ፣ ዲጂታላዊ ምምስራሕ ስእሊ፣ ከምኡ እውን ቴክኖሎጂ ካሜራ ዝድህስስ እዩ ነይሩ። ትማሊ 6 ለካቲት ኣብ ኣዳራሽ ሃገር ሜድያ ኣብ ዝተኻየደ ናይ መመረቕታ ስነ ስርዓት፣ ኣብ ሚኒስትሪ ዜና ዳይሬክተር ጨንፈር ምምዕባል ዓቕሚ ሰብ ኣቶ ዓብዱላሂ ዳምር፣ ካብ 23 ጥሪ ክሳብ 4 ለካቲት ዝተቐስመ ትምህርቲ መቐጸልታ ናይቲ ሚኒስትሪ በብእዋኑ ዓቕሚ ሰቡ ብምምዕባል መደባት ስርሑ ንምውርጻጽ ዘካይዶ ዘሎ ጻዕሪ ከም ዝኾነ ገሊጹ። ወኪል ተመረቕቲ ብወገኑ፣ ሚኒስትሪ ዜና ሞያዊ ብቕዓትን ክእለትን ኣባላቱ ብምዕባይን ብምምዕባልን ዝያዳ ኣድማዕቲ ክኾኑ ንዘካይዶ ዘሎ ጻዕሪ ብምምስጋን፣ ዝቐሰምዎ ፍልጠት ኣብ ስእሊ ዘጋጥም ዝነበረ ጸገማት ንምእራም ኣድህቦ ሂቦም ክዓዩ ሓጋዚ ምዃኑ ሓቢሩ። እቲ ስልጠና ብምትሕብባር ገዳይም ሰኣልቲ ሚኒስትሪ ዜናን ካብ ሕቡራት መንግስታት ኣሜሪካ ዝመጸ ክኢላ ደረቕ ስእሊ ኣቶ ያሬድ ጸጋይን እዩ ተዋሂቡ። ኣብ ሰሜናዊ ቀይሕ ባሕሪ ብርሰት ኣግራብ ንምግታእ ዝካየድ ጎስጓሳት ክድፍኣሉ ጻውዒት ቀሪቡ። ወኪል ኤሪና ኢብራሂም ነፋዕ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ሰሜናዊ ቀይሕ ባሕሪ ኣብ ሕሩም ሃገራዊ ሕዛእቲ ዝፍጸም ብርሰት ኣግራብ ንምግታእ ኣብ ሕብረተሰብ ዝካየድ ጎስጓሳት ብዝለዓለ ክድፍኣሉ ብ1 ለካቲት ኣብ ጊንዳዕ ኣብ ዝተኻየደ ኣኼባ ጻውዒት ቀሪቡ። ኣብቲ ሓለፍቲ ቤት ጽሕፈት ምቁጽጻር ኣግራብ ኣብ ንኡስ ዞባታት ዝተረኽቡሉ ኣኼባ፣ ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ካፒቴን ጸሃየ ተኽለ፣ ሃብቲ ገረብን እንስሳ ዘገዳምን ንምስሳን ዝካየድ ንጥፈታት ብዘይተሳትፎ ሕብረተሰብ ክዕወት ስለ ዘይክእል፣ ምክትታል ኣመሓደርቲ ንኡስ ዞባታትን ከባቢታትን ክዓዝዝ ተላብዩ። ኣብ ዝሓለፈ ዓመት ብዘይሕጋዊ መገዲ 800 ኩንታል ፈሓምን 450 ኩንታል ዕንጨይትን ዝጸዓና 265 መካይን ከም እተሃገራ፣ እተን መካይን ድማ ብድምር 1.5 ሚልዮን ናቕፋ ከም ተቐጽዓ እውን ሓቢሩ። ንመደባት ምግራብ ብዝምልከት፣ ኣብ መደበራት ፈልሲ ጊንዳዕን ናቕፋን ዝተዳለወ ኣስታት 90,000 ፈልስታት ከም እተተኽለ፣ ንዝያዳ ውሕስነት ከኣ ሓለዋ ክሳብ ደረጃ ነቑጣ ክወርድ መደብ ከም ዘሎ ገሊጹ። ገኒኑ ዘሎ ብርሰትን ስዕረት ሕሩም ሕዛእቲ ብጥሪትን ንምቁጽጻር፣ ብበዓል ስልጣን ኣግራብን እንስሳ ዘገዳምን ዝተዳለወ ሕጋጋት ተግባራዊ ክኸውን እዩ ዝበለ ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም፣ ኣማራጺታት ጸዓት ክሳብ ዝዋደድ፣ ኣብ ምስሳን ሕሩም ሕዛእቲ ዝግበር ጻዕሪ ክሕይል ኣዘኻኺሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብግዲኡ፣ ዕቃቢ ሕሩም ሕዛእቲ ኣብ ህይወታዊ ብዙሕነት ንዘለዎ ዕዙዝ ተራ ብምጥቃስ፣ ምምሕዳር ንኡስ ዞባ ቀዳምነት ሂቡ ከም ዝሰርሓሉ ኣረጋጊጹ። ኣብ መወዳእታ ተሳተፍቲ፣ ባርዕ ሕዛእትን ፍግረ መሬትን ምስ ያታዊ ዕደና ወርቂ ምትእስሳር ስለ ዘለዎ ዕቱብ ምክትታል ክግበረሉ፣ ኣብ ምቁጽጻር ብርሰት ኣግራብ ሱታፌ ሕብረተሰብ ክዓዝዝ፣ ከምኡ እውን ወነንቲ ጥሪት ኣብ ሕሩም ሕዛእቲ ከይኣትዉ ዝብሉ ርእይቶታት ኣቕሪቦም። ኣብ ሰሜናዊ ቀይሕ ባሕሪ 700,000 ሄክታር ሕሩም ሃገራዊ ሕዛእቲ ክህሉ ከሎ፣ እቲ 6,000 ሄክታር ኣብ ንኡስ ዞባ ጊንዳዕ ይርከብ። ኣብ ምምሕዳር ከባቢ ጋደም ሓሊብ ክራማት ከበሳ ቅድሚ ምጅማሩ፣ ምስራሕን ምጽጋንን ዓግማትን መእለይ ውሕጅን ብሰፊሑ ክትግበር ምዃኑ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ገሊጹ። ምስ ሓረስቶት ኣብ ዝገበሮ ርክብ ኣቶ ኣሕመድ፣ ዝወርድ ወሓይዝ ኣብ ሕርሻዊ ልምዓት ውዒሉ እቶታውነት ንምድንፋዕ፣ ምዕቃብ ሓመድን ማይን ወሳኒ ከም ዝኾነ ብምጥቃስ፣ ሓረስቶት ኣብ ዘሰላስልዎ ንጥፈታት ደገፍ ምምሕዳር ከም ዘይፍለዮም ኣረጋጊጹ። ተሳተፍቲ ብወገኖም፣ ብጉልበት ሰብን ኣቡዑርን ቀጻሊ ጻዕርታት የካይዱ እኳ እንተኾኑ፣ ኣብ ገለ ከባቢታት እቲ ስራሕ ልዕሊ ዓቕሞም ስለ ዝኸውን ግዳ፣ ሓገዝ ማሽነሪ ክግበረሎም ሓቲቶም። እዚ ከምዚ ኢሉ እንከሎ፣ ሓረስቶት ምምሕዳራት ከባቢ ደቡብ መንሸብን ቲሉክን ንኡስ ዞባ ሽዕብ ኣብ ግራውቶም ወፈራታት ምዕቃብ ሓመድን ማይን የሰላስሉ ኣለዉ። ክኢላ ምዕቃብ ሓመድን ማይን መንእሰይ ኣሕመድ ኬር ጃብር ኣብ ዝሃቦ ሓበሬታ፣ ሓረስቶት ንዝወሰድዎ ተበግሶ ብምምጓስ፣ ነቲ ኣቐዲሙ ብማሽነሪ ዝተጸገነ ትሕተ ቅርጺ ዝድርዕ ስለ ዝኾነ ክደፍኡሉ ተላብዩ። ኣብቲ ወፈራ፣ መዓልታዊ 150 ጉልበት ሰብን 35 ጽምዲ ኣቡዑርን ይሳተፉ ኣለዉ። ቀጺሉ ዝቐርብ ዜናዊ ንምቅጽጻልኩም ደጊመ ብኽብሪ ይዕድም። ናብ ዜና ወጻኢ ክንሰግር፣ ፕሬዚደንት ቱርኪ ጣይብ ኤርዶጋን ብምኽንያት ኣብ ሃገሩ ዝተኸስተን ከቢድ ሰብኣዊ ክሳራ ዘውረደን ምንቅጥቃጥ ምድሪ ናይ ሸውዓተ መዓልታት ሓዘን ኣዊጁ። እቲ ምንቅጥቃጥ ኣብ ቱርኪ ድሕሪ 1939 ዓመተ ምህረት እቲ ዝሓየለ ምዃኑ ዝጠቐሰ ፕሬዚደንት ኤርዶጋን፣ ህዝብን ሰራዊትን በቲ ሓደጋ ንዝተሃስዩ ግዳያት ንምርዳእ ክተሓጋገዙ ጸዊዑ። እዚ ከምዚ ኢሉ እንከሎ፣ ልዕሊ 45 ሃገራት ናብ ቱርኪ ሞያውን ዓይነታውን ሰብኣውን ደገፍ ክገብራ ከም እተመባጽዓን ድሮ እውን ክልእካ ከም ዝጀመራን ተቓሊሑ። በቲ ናብ ትማሊ 6 ለካቲት ኣብ ዘውግሐ ለይቲ ምስ ሶርያ ኣብ ዘደቡብ ከባቢታት ቱርኪ ዝተኸስተ 7.8 ሬክተር ምንቅጥቃጥ ምድሪ ኣብ ክልቲአን ሃገራት ናይ ዝሞቱ ሰባት ቁጽሪ ናብ ኣስታት 5,000 ክምከብ ዝበለ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ኣብ ቱርኪ ጥራይ ልዕሊ 3,800፣ ኣብ ሶርያ ድማ ልዕሊ 1,400 ሰባት ከም ዝሞቱ ተፈሊጡ። ብኸቢድ ብኣሉታ ኣብ ዝተጸልወት ከተማ ጋዝያንቴፕን ከባቢኣን ኣማኢት በዓል ደርቢ ህንጻታት ብምፍራሱ ብዙሓት ተደብዮም ክህልዉ ከም ዝኽእሉ ግምታት ስለ ዘሎ ቁጽሪ ምዉታት መሊሱ ክዛይድ ከም ዝኽእል ተኣሚቱ። ብሰንኪ እቲ ኣብ 18 ኪሎ ሜተር መዓሙቕ ምድሪ ዝተኸስተ ሓደጋ ኣብ ቱርኪ ልዕሊ 15,000 ሰባት ከም ዝቖሰሉን ኣብ ትሕተ ቅርጺ ከቢድ ዕንወት ከም ዝወረደን ተሓቢሩ። እቲ ምንቅጥቃጥ ኣብ እስራኤል፣ ሊባኖስ፣ ጆርጅያ፣ ግሪክ፣ ቆጵሮስን ካልኦት ሃገራትን ከም እተሰምዐ ዝጠቐሱ ጸብጻባት፣ ኣብ ሊባኖስ መጠናዊ ንዋታዊ ዕንወት ከም ዘውረደ ገሊጾም። ድሕሪ እቲ ቀዳማይ ሓደጋ ዝሰዓበ ዝተፈላለየ ዓቐን ዘለዎ ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ ሰብ መዚ ቱርኪ ሓቢሮም። ኣብ ቱርኪ ኣብ 1939 ብዘጋጠመ ምንቅጥቃጥ መሬት ልዕሊ 33,000፣ ኣብ 1999 ብዘጋጠመ ተመሳሳሊ ሓደጋ ድማ 18,000 ሰባት ከም ዝሞቱ ጸብጻባት የረድኡ። ኖርወይ ንዩክሬን ልዕሊ 7 ቢልዮን ዶላር ደገፍ ከም እትልእኽ ኣፍሊጣ። እዚ ኣብ ውሽጢ 5 ዓመታት ከም ዝትግበር ዝተገልጸ ደገፍ ኣብ ወታደራውን ፋይናንሳውን መዳያት ከም ዝውዕል መንግስቲ ኖርወይ ኣፍሊጡ ኣሎ። እቲ ደገፍ ኖርወይ ኣቐዲማ ናብ ዩክሬን ካብ ዝለኣኸቶ ዝዓበየ ምዃኑ እዮም ጸብጻባት ዝሕብሩ። ሃገራት ምዕራብ ናብ ዩክሬን ዝልእከኦ ዘለዋ ወታደራውን ፋይናንሳውን ደገፍ ነቲ ኲናት ካብ ምንዋሕን ምብኣስን ሓሊፉ ካልእ ፋይዳ ከም ዘየምጽእ ናይ ቀረባ ተዓዘብቲ ይጠቕሱ። መራሕቲ ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ፣ እቲ ኲናት ካብ ዝውላዕ ንደሓር ጥራይ ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ይፍለጥ። እዚ ብቐንዱ ንሩስያ ንምድኻም ብሃገራት ምዕራብ ዝተጓሃሃረ ኲናት፣ ኣብ ልዕሊ ዩክሬን ብቐሊሉ ክሓዊ ዘይክእል ሰብኣዊ፣ ቁጠባዊ፣ ወተሃደራውን ፖለቲካውን ቅልውላው የስዕብ ከም ዘሎ ጸብጻባት የረድኡ። ሰሜን ኮርያ ሉዓላውነታ ንምውሓስ ፈተነ ኒውክሌሳዊ ኣጽዋር ከተካይድ ዘይተርፍ ምዃኑ ፕሬዚደንት ኪም ጆንግ ኡን ኣሚቱ። ወተሃደራዊ መናውራታት ኣሜሪካን ደቡብ ኮርያን እናሓየለ ኣብ ዝመጸሉ ዘሎ እዋን፣ ሃገሩ ክመጻ ንዝኽእል ስግኣት ንምምካት ነቲ ኣጽዋር ክትፍትን ክትግደድ ምዃና እዩ ፕሬዚደንት ኡን ገሊጹ። ኣሜሪካን ደቡብ ኮርያን ዘካየድኦ ልምምዳት ብዓይነትን ብዝሕን ክብ ከብልኦ ምዃነን ድሕሪ ምሕባረን፣ ሰሜን ኮርያ ከም ዝኾነነቶ ይዝከር። ከም ኣካልቲ ምስ ደቡብ ኮርያ ተካይዶ ዘላ ወታደራዊ ንጥፈታት፣ ኣሜሪካ ኣብ መሬት ደቡብ ኮርያ ዝተራቐቐ ጸረ ሚሳይላት ክተዋድድ ምዃና እያ ትገልጽ ዘላ። እዚ ወታደራዊ ምንቅስቓሳት እዚ ንቅልውላው ሓውሲ ደሴት ኮርያ ዝኸፍአ ኣንፈት ከትሕዞ ከም ዝኽእል ወታደራውያን ተንተንቲ ይእምቱ። ቅልውላው ሓውሲ ደሴት ኮርያ ብፍላይ ኣብ ዝሓለፈ ዓመት እናኸረረ ከም ዝመጸ ምስ ኩነታት ቅርበት ዘለዎም ወገናት ይጠቕሱ። እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ተጻብኦታት ከቢድ ዋጋ ክትከፍለሉ ምዃና ምንቅስቓስ ሓማስ ኣጠንቂቑ። እቲ ምንቅስቓስ ነዚ መጠንቀቕታ እዚ ዘመሓላለፈ፣ ሰራዊት እስራኤል ትማሊ 6 ለካቲት ኣብ ምዕራባዊ ገማግም ብዘካየዶ ስርሒት ብውሕዱ ሸውዓተ ፍልስጤማውያን ድሕሪ ምቕታሎም እዩ። ምንቅስቓስ ሓማስ ነቲ መጥቃዕቲ ብስቕታ ከም ዘይሓልፎ እዩ ኣፍሊጡ ዘሎ። ሰራዊት እስራኤል ኣብ መወዳእታ ዝሓለፈ ወርሒ ጥሪ ኣብ ምዕራባዊ ገማግም ብዘካየዶ ተመሳሳሊ ስርሒት 10 ፍልስጤማውያን ምቕታሉ ይዝከር። ድሕሪ እቲ ስርሒት ኣብ ከተማ ኢየሩሳሌም ብዝተፈጸመ ሽበራዊ መጥቃዕቲ ሸሞንተ እስራኤላውያን ከም እተቐትሉ ኣይርሳዕን። እስራኤል ኣብ ዝሓለፈ ወርሒ ጥርን ሰሙን ተላዒልዎ ኣብ ዘሎ ወርሒ ለካቲትን ኣብ ምዕራባዊ ገማግም ብዘካየደቶ መጥቃዕትታት 43 ፍልስጤማውያን ከም እተቐትሉ ጸብጻባት ይሕብሩ። መንግስቲ ማሊ ንበዓል መዚ ሰብኣዊ ጉዳያት ናይታ ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ኣብ ውሽጢ 48 ሰዓታት ክወጽእ ኣዚዙ። እቲ በዓል መዚ ሕቡራት ሃገራት ንጉዳይ ማሊ ኣመልኪቱ ብ27 ጥሪ 2023 ኣብ ዝተኻየደ ኣኼባ ባይቶ ጸጥታ ኣሉታዊ ተራ ከም ዝነበሮ ብምኽሳስ እዩ መንግስቲ ማሊ ነዚ ስጉምቲ ዝወስድ ዘሎ። ባይቶ ጸጥታ ሰራዊት መንግስቲ ማሊ ምስ ኣብታ ሃገር ተዋፊሮም ከም ዘለዉ ዝግለጹ ኣባላት ብሕታዊ ትካል ጸጥታ ሩስያ ብምትሕብባር ኣብ ልዕሊ በርጌስ መጥቃዕቲ ይፍጽሙ ከም ዘለዉ ንዝቐረበ ክሲ ንምምርማር ኣብ ዘካየዶ ኣኼባ፣ ሃገራት ምዕራብ ነቲ ኣብ 2021 ብዕልዋ ኣብ ስልጣን ዝመጸ ወታደራዊ ጉጅለ ክኹንናን ኣብ ልዕሊ እታ ሃገር እገዳ ክውሰን ከም ዝጸውዓን እዩ ዝግለጽ። መንግስቲ ማሊ ምስ ሩስያ ዘለዎ ዝምድናታት ኣብ ምድልዳል ከም ዝርከብ ዝሕብሩ ጸብጻባት፣ እዚ ብሃገራት ምዕራብ ከቢድ ተቓውሞ ክገጥሞ ምጽንሑ ይፍለጥ። ፈረንሳ ብትእዛዝ መንግስቲ ማሊ ሰራዊታ ካብታ ሃገር ክተውጽእ ከም እተገደደት እያ ዝፍለጥ። ኣብ ፈረንሳ ዕድመ ጥሮታ ብ2 ዓመት ክናዋሕ መንግስቲ ንዘቕረቦ እማመ ዝቃወም ሰልፍን ስራሕ ናይ ምቁራጽ ኣድማን ካብ ሎሚ 7 ለካቲት ክሳብ 11 ለካቲት ክካየድ ተወጢኑ ብምህላዉ፣ ኣብ ዕለታዊ ንጥፈታት እታ ሃገር ዝህልዎ ኣሉታዊ ጽልዋ ከይከብድ ተሰጊኡ። እቲ ብኣማኢት ኣሽሓት ሰራሕተኛታት ከም ዝጽንበርዎ ዝተሓበረ ስራሕ ናይ ምቁራጽ ኣድማ ብሰላማዊ ሰልፍታት ከም ዝስነ ክግለጽ እንከሎ፣ ሰፊሕ ንጥፈታት ከተማታት እታ ሃገር ክዕጾ ከም ዝኾነ እዩ ዝሕበር ዘሎ። ኣገልግሎት መጓዓዝያ ባቡር ምድሪ፣ መስርሕ ምምሃርን ምስትምሃርን፣ ንጥፈታት ሆስፒታላትን ክሊኒካትን፣ ከምኡ እውን ጽላት ቀረብ ነዳዲ ብዝለዓለ መጠን ክጽሎ ምዃኑ እዩ ዝግለጽ ዘሎ። ኣብ ዝሓለፈ ሰሙን ኣብ ዝተኻየደ ተመሳሳሊ ስራሕ ናይ ምቁራጽ ኣድማን ሰላማዊ ሰልፍታትን ልዕሊ 1.3 ሚልዮን ሰባት ከም እተሳተፉ ጸብጻባት የነጽሩ። መንግስቲ ፈረንሳ ነቲ 62 ዓመት ዘሎ ዕድመ ጡረታ ናብ 64 ዓመት ክብ ክብል እዩ ናብ ባይቶ እማመ ኣቕሪቡ ዘሎ። ብዘይካዚ፣ ሓደ ሰራሕተኛ ምሉእ ናይ ጥሮታ መሰሉ ክረክብ ኣብ ስራሕ ክጸንሖ ዝግባእ ዝነበረ 42 ዓመታት ናብ 43 ክብ ክብል እዩ መንግስቲ ፈረንሳ ኣሚሙ ዘሎ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ገስጋስ መስርሕ ምምሃርን ምስትምሃርን ገምጊሙ። ሚኒስትሪ ዜና ኣብ ሜላታት ፎቶግራፍን ተበጺሑ ዘሎ ቴክኖሎጂን ዘተኮረ ስልጠና ወዲቡ። ኣብ ጋድም ሓሊብ እቶታውነት ንምድፋዕ ዕቃበ ሓመድን ማይን ብሰፊሑ ክትግበር እዩ። ፕሬዚደንት ቱርኪ ብምኽንያት ኣብ ሃገሩ ዝተኸስተን ከቢድ ሰብኣዊ ክሳራ ዘውረደን ምንቅጥቃጥ ምድሪ ናይ ሸውዓተ መዓልታት ሓዘን ኣዊጁ። ኖርወይ ንዩክሬን ልዕሊ 7 ቢልዮን ዶላር ደገፍ ከም እትልእኽ ኣፍሊጣ። ሰሜን ኮርያ ሉዓላውነታ ንምውሓስ ፈተነ ኒውክሌሳዊ ኣጽዋር ክተካይድ ዘይተርፍ ምዃኑ ኣሚታ። ዜና ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ሰናይ።